ጽንሕ፣ ጽንሕ፣ እንደገና ንገርኒ። በቃ፣ ሰደ ኣለኹ፣ በቃ። በቃ፣ ጽቡቕ፣ እሺ፣ ጽቡቕ። በቃ፣ ያክል። ሓንሳብ እስኪ ዘን ደቀይ። ሓዛነ ሓዛነ እየ ዳ። ናበይ ከየምልጥ? ኣይ ኣሪገ እንደ። ቀደም ተዝኸውን ሓቂ ክንወ። ሰዓቱ፣ ወርቂ ሰዓቱ፣ ስየ ቁመቱ። ጎማ ሰዓት ዘይብለይስ ወርቂ ሰዓቱ። ኣብዚኣ ሰዓት ርኢኽን? እንታይ ከስየ ቁመቱ በለክን? ቅርሺ ዲኽን ደሊኽን? ኣዋልድ ዶ ክርኢ ጸኒሐ? ኣታ ዘለካ እንዳሃባ። ወይ ወይ ሃንግሸይ። ኣሸንዳ ጀሚርኩም ዲኹም? ኣቲ ፍቕረይ፣ ሎማዓንቲ እኮ ኣውደ ኣመት እዩ፣ ኣሸንዳ እዩ። ንምንታይ ኢኺ ዘይትብኒ? እሞ ዘይተቆነንኩ መቆነን እንዳሃበኒ። ኣቲ ፍቕረይ፣ ንዓኺ መቆነን እንዳ እዚ እኳ እንትውሕደኪ። ኧረ እንኪ ኩሉ ብሱር፣ እንኪ ብሱር። እሞ እቲ ኣይፎንካ እውን እንዳሃበኒ። ፍቕረይ መዓረይ፣ ንዓኺ ኣይኮን ኣይፎን ኩላሊተይ እውን ኣውፂኤ ዝህበኪ። ሓንቲ ነገር ጥራይ ተሪፋ። እንታይ? ካብታ ላዕሊ ፎቕ እንጠረለይ። ተዘሊለ ግን ኣይጠልምን ወዶ? ትድፈን ዘይጠልመካ። ንጠረጃኻ። ጄሪ፣ በል ሃብኒ። እንታይ? ምሒልክስ ክትክሕድኒ። ዋ፣ መሓላን መን ቀተለ? ክልተ ሞት። ኣውደ ኣመት በዓል እየ፣ ቅርሺ ሒዝካ ሃፍቲምካ ይወዓል እየ፣ እምበይ ገዛ ደስ እየ። ዋየ፣ ዋየ፣ ዋየ። ኣታ ኣውደ ኣመት መዓልቲ ሊካ ሊካ ሓሪድካ ይወዓል። ሳርያ ማርያ ዝኾንካ ግዜ። ኣውደ ኣመት በዓል እየ፣ ቅርሺ ሒዝካ ሃፍቲምካ ይወዓል እየ፣ እምበይ ገዛ ደስ እየ። ናቲ ካሊእ ዝኾነ ምኾነ፣ ናቲ ስጋ ጨነቐን ኣነ። ኣይ። ኣልታዊ ስራሕ እየ ዝሰርሕ ነይረ። ኣልታዊ ናብ ልዋጭ ተሰጋጊረ። ስፖርት ዝብል እውን ተሸጋጊረ። ሄሎ፣ በቃ 10 ኮንቲነር ነው፣ 10 ኮንቲነር ነው። ችግር የብሉን፣ በቃ ፍጡን መጣ፣ ችግር የብሉን፣ ፍጠን ጥራይ። ስቲል ብዘይ ምግናን ኣነ ሰንበ ሰንበ ጥራሕ ምሪንዳ ይሰቲ ነይረ። አንተ ምን እየሰራ ነው? ውሃ እየጠጣሁ ነው። ዘሩ እኮ ምሪንዳ ነበር የሚጠጣው። ተሸወዳ፣ ውሃ ነው የሚያዋጣው። ሄሎ፣ ሄሎ። ሄሎ፣ ሄሎ። ተበላው። ሰላም ዶ? ኣበይ ደኣ ኣለኻ? ኣብ ገዛ ንእሽተይ ትኹስኮስ ስላትኒ ኩስኩስ ኣለኹ። ዋ፣ ኣነ ደኣ ስዋ እንደ ክጋብዘካ ኢለ ነይረ። ኣይ፣ ኣኽለኒ፣ ኣኽለኒ፣ ሎማዓንቲ ሰቕለየኒ። እሞ ክምለስ ገዛ? ተመለስ፣ ተመለስ። ክምለስ? እወ። ሃላክ። ኣይደልን፣ ኣይደልን፣ ኣነስ ምፍልላይ። ስሩኽ ሰዛ ዓደይ። ቢነት በላ ሓወይ፣ ሕዚ መፅየ፣ ናብዚኣ ከም ትመፅእ ፈሊጠና፣ ሕዚ መፅየ ስራሕ ገዲፈ። እታ ኩስካስ ከይወዳእኽዋ። ቢነት። ሸበላው ጊመል ወጣጥስ ንዓይ በላይ ክተታልለኒ። ይሓንዋ። ቤትረፍየ። ባህሊ ዓደይ ረሲዐ ነይረ። ክገርመኪ ብረ ሓፍተይ፣ ናተይ ናይ በላይ ሓወይን ታሪኽ። ሱኸን ኣብ ሓውቶ ሌባ ካልኣይቲ መዓልቲ ሽማይ ከይተልዕላ። ሓደ ኮንካ ሎማዓንቲ በላይ ሓስየካ እምበር ኣነ ጓልካ ዶ ቀቲለልካ እየ። ደሓን ደሓን በላይ ወይ ንዓይ ክትብል ይቕረበሎ። ኣነ እኮ መዓዝ ዶ ጸለየ? ዘይጸላእኽዎ። ኣይ ምሳኺ ቦይኖም ጽንሑ እኮ እዩ ናዲድኒ እምበር ሸበላው፣ ይቕረ ኹንካ፣ ይቕረ ኹንካ ሸበላው። መን ዶ ይቅርታ ሓቲቱካ እዩ? ኣይተብልዕኒ ኣይተስትየኒ ንስኻ። እንታይ ዶ ክጎድለኒ? ኳጓ። ካልእ ትልሚንካ? ይቕሪ ለማጽ። ክልቴኹም ናብ ሓዊ ክትኣትዉ ትኽእሉ ኢኹም። ሸበላው ይበሃል። ኣተራማሽ ኣነ። ሸበላው ጻዕጻዒ። ክሕሸኒ ሻቆር መን ወሲድዋ? ፍቕረይ ግን። ወዮ ወለላይ። ግን ትፈትወኒ ኢኻ እዎ ዶ? ብጣዕሚ እምበር ኣንቲ ፍቕረይ፣ ብጣዕሚ እዩ። በተለይ ሸለኾ ግን። ወዮ ወለላይ። ብጣዕሚ እየ ዝፈትወካ፣ እሺ፣ ልበይ ኣይትጎድኣኒ። ኣይ፣ ኣብ ልብኺ እኮ እዩ ዝበጽሕ። ዞም ደቀይ፣ ኣይተስተዋሕድዎ። ሃም ገዛኻ እምበ፣ ሃም ጎረቤትካ ኣይንበሪ። ስጋ ሊኻ እኮ ስጋ ይኽወን። እወ፣ ስጋ ንሰበይቲ የመንግጋ፣ ንቆልዑ የውፅአኩም ፈቐዶ ጽርጋ። ዋናስ መረቕ እዩ፣ መረቕ እዩ ዋና። ግን ወዲ ሓወቦ፣ ኣብ ደገ እንታይ በሊዕኹም ተልኩም እንታይ ትብሉ? ፀብሒ ስጋ። እንታይ ሓሪድኩም ተልኩም ከ እንታይ ትብሉ? ደሮና በጊዕ። ቻው። በስመ አብ ወልደ መንፈስ ቅዱስ ሓዚስ። ኪዱ ሒዝኩም ኺዱ። ላበይ ኢኹም እቶ? ላብ ገረወት። ኣትገብሩ። ክቕልወጥ። እዚኣቶምን ካልኦቶምን እናረኣና ብሓደ ክንጸንሕ ኢና። ለዚ ቻናል እዚ ሓደሽቲ ዝኾንኩም ግን ላይክ፣ ሼር፣ ሳብስክራይብ ላገበርኩም ቤተሰብ ኩኑ ክብለኩም ይፈቲ። እስከ መወዳእታ ምድላው ብሓደ ንጽናሕ። ዌልካም ቱ ዌልካም ማለት ሓደ ንቕጽል ኢና ሰብ ብዛዕባ ንሱ ኳዕ ዳሕና መጻኹም ማለት እዩ። ናይ ሰፈር ብሉጻት ሰብ ሓዳር ኢኹም ሰሚዐ። ምጻእ ድዩ? ብጣዕሚ እየ። መን ኢልካ ኢልካ? መን ኢልካ? ለተብርሃን እዛ ሓዳስ ትበሃል ሓዊ ካብኦም የለን። ሓሰውቲ፣ እዋ ለመንቲ ሰንማ ለመንቲ ዳ ቆልዓ ኩሉ ግዜ። ኣይኮንኩን ማለት እዩ? ኢና፣ ዋ፣ ኮንካ ዝቆልዓ? እወ፣ እወ። ከም ዝበጽሐኒ ዜና ማለት እዩ። ኣያ ቸኮለ ድሮ ሸንዳ ንበዓልቲ ቤትኩም ከም ጠበስኩመን እዩ። ከመይ ነይሩ እስኪ? ጠበስኩመን ማለት? ማለተይ ከም ለሓስኩመን። እወ። እወ። ብጣዕሚ ጽቡቕ ሓሳብ ኣለካ ዝወደይ። እወ። ማለት፣ እሺ። ምስኣ ኣሸንዳ መዓልቲ ኢና ተፋሊጥና። እወ፣ ኣይ። ክገርመካ፣ በቲ ሽዑ ግዜ ከምዚ ሎሚ ኣይተረእየ። እወ። ስየ ቁመት እየ ነይረ። ስየ ቁመት ኢኹም ነይርኩም። ንሓጸርኩ እየ ከይደ እምበር፣ እወ። ስየ ቁመት እየ ነይረ። ጽቡቕ። መልክዕ እንታይ እዩ? ትሪኦ ኣለኻ እንዶ መቸም። እወ፣ እወ፣ እወ። ተኮኒ፣ እወ፣ በዓል ኣቀማምጣ እንድየ። 2 ሜትሮ ነይሩ ቁመቱ። ኧረ፣ 2 ሜትሮ። በቃ ሓጸርኩ እየ ከይደ። እሺ፣ እንታይ ኮንኩም ሓጺርኩም? እቲ ኑሮ ናታ እውን ጭቕጭቕ ኣሎ። ዋ፣ መን ተጠቕኩም? ማለት ዋ፣ ማለት ተኾንከ ናይ ብርሃት ገለ ብቻ ኔርካ ኣሎ። እወ፣ ተሓወሰካ እወ፣ ገለ እቲ ግዜ እቲ ኩነታት። ናይ ጎረባብቲ በቃ። በቃ። ብሰንኪ ጎረባት እኮ ሓጺሩ። ጎረባት ሓጺራ። ላ፣ ጸገም የብሉይ። ብጣዕሚ። እና፣ እንታይ ክብለኩም ይደሊ? ማለት ሲ ከምዚ ብጣዕሚ ነዊሕ ዓመታት ኢኹም ጸኒሕኩም ኣብ ሓዳር፣ እወ። ብፍቕሪ፣ ብስኒት እና ነዚ ህዚ ዘሎ ወለዶ፣ ኣብ ሓዳሩ ጽኑዕ ኮይኑ ንኽነብር እንታይ ዓይነት መልእኽቲ እኒአኩም? እንታይ ዓይነት፣ እንታይ ተዝገብር ትብሉ? በሉ፣ ንስኹም በሉ፣ ንስኹም። ላ፣ ላ፣ ይበሉ። ኣታ ስኒ ብርዓ። ላ፣ ላ፣ ይበሉ፣ ይምርሑ እባ ንሶም። ጽቡቕ፣ እሺ። እወ። ተስቲ። ክደግመልኩም ተሓቶ? ኣብላው። እስካብ ሕዚ ዘጽንሐኩም ኣብ ሓዳርኩም ሚስጥር እንታይ እዩ? ሚስጥር ናይ ሓዳርና? እወ። ዋዕ። ሚስጥር ናይ ሓዳርና ማሳልያ ትፈልጦ? ዝሮ ዝሮ ግን። እወ። እሶም ይበልዎ። ኣሕቡርና እያ ትንሳት። ሚስጥር ናይ ሓዳርና ጎበዝ ሓረስታይ። ንፉዕ ሓረስታይ። መን ይኽኣለኒ? ሓረስታይ። ሓረስታይ ኣነ። ኦኬ። ሶ፣ እዚ፣ ሓረስታይ ልብል። ንሳ ከዓኒ ጎበዝ ጸሃይት እያ። ጽቡቕ፣ ጽቡቕ። እዚ ብጣዕሚ ደስ በሃሊ። ነዞም ናይ ከተማ ከ እንታይ ተሕልፉ? ነዞም ናይ ከተማ ደኣ እንታይ ርድእ ዶ እንታ? ደንቆሮ። ደደብ። መሃይም። ጋዳም ሹት። መሲላ እዛ ጓል ኸኔ። ወዲ ኣይተ፣ እንታይ ትዓጎርያ እዚ? ኣይ፣ ፋዘርሲ፣ መኮረኒ ዓጎርያ ኣይኮነ፣ መኮረኒ ይበሃል። እዚ ጥዒምካ ኣይትፈልጥን ዲኻ ብስሩ? ተኽለ ዋይ፣ ዝላረኹ ክልተ ኣፍ ዓጎርያስ። ኣይ፣ እንታይ ኢኻ ፋዘር፣ መኮረኒ እኮ እብለካ ኣለኹ። ዋ፣ ብስሩ ከተማ ትበሃሉ፣ ኣዒንትኹም በይ ብልዕኹም ስለ ኣብ ቻይና ዶኹም ትቐይሩኒ እዮም? ጣዕሞ ኢለ ጣዕሞማ፣ ኣይትሓድጎ ጣዕሞማ ስብልኻ። ኣይ፣ ክላ ነብሰይ ሲኸፍኽፍሎ እዮም። ኣይ፣ ኣይ፣ ፋዘር እንታይ ዓይነት ሰብካ? ኣይትኣምነኒ ኢኻ ኣነ። ዋይ፣ ክኣምነካ እየ ዝወደይ፣ ለይስኻ እኮ ወዲ ለይብለ። ኣምነካ እየ። ምብላዕ፣ እሺ፣ ክበልዕ እየ፣ እሺ። ዋ፣ ኣቻ ወዲ ምጥዓም ሓቅኻ። ኣኾለለ ጻየ፣ ትማልእ ክዶ፣ ትመጽእ ቆልዓ። ዋይ ፋዘር፣ ዓጎርያ ዳልካ እኮ ዘገቡ ኢልካ እያ። ኧረ በስመ ኣብ፣ ኣታ ወዲ ምጥዓም ሓቅኹም ዳኾንኩም እዩ። ውይ ውኸደይ፣ ኣታ ኣነ ማይ ኢልካ እኮ ነይራ። ዋይ፣ ተኾይንካ? ይንቀሳቐስ ኣለዉ። ስራዕሎም ፈርዶ ኣይመጽነካ። ወራት ለዋ መዓት እዚኣቶም። ሓንቲ ዓመት ገዚኦም ዓመት ሙሉ ይዛረቡ። ዋይ፣ እንታይ ኮንኪ? ዋይ፣ ክዳን እኮ ምግዛእ ኣብዮም ነሸንዳ። ዘኽሰኪ ይሰምዐኪ። ክላስ ምስማዕዋ። ምስ ወለድኺ ተነበርኪ ቆልዓ ዶ መሲልኪ? መኻን ምፅኦም ክገዝእዋ። ክዳን ኣብዮም ጨጉሪ ሽብያነስ እሺ ክዳን ወላ ይቕር ክልምን ካብ ዓርክተይ ጨጉሪ ኢለዮም ምስ ባዕልኺ ትፈልጥያ። ዋይ። ካበይ ከምፅልኪ ብዙሕ እዚ ግዜ? ተኾነ እዮም ነዮም ጥለይ፣ ኣውደ ዓመት እንዲ ግዲ። እሞ ሲ ኣብ ልልመን ወይ ኣብ ዘይልመን ወይ ግዜ ስፍለጢ። ከታ ዝኒኦ ኣረጊት ኣረጊት ጫወት ዋ፣ ወዲ ይኹን ኩነ ሸንዳ ባክ ኩነ። ዋ፣ መሓዙትኪ ወሊደን ደቀን እናኸደና ንስኺ ኣብዚ ክደኑ እናበልኪ ተንጸርጽሪ። እዚኣ ማለት ኣብ ቅድሚ ባባ ብቻ መሓዙትኪ ተመርዕየን ወሊደን ብቻ ኣነ ሓንቀካ እየ። ንስኺ ለ ክደኑኒ ገለ ገለ ትብል ኣብ ቅድመይ ማለት እዩ፣ ሃማይ ኢለ ከዋርደኪ። ሓዳርኪ ግበሪ፣ ሃሳስ። እዛ ቆልዓ ክትርእየኒ ከንታ ህፃን ሓሻዊ። እታ ነዚ ሓዳር ሓዳር ኣለኒ እዚ ባዕሉ ይገብር። ልዚ ቻናል እዚ ሓደሽቲ ዝኾንኩም ግን ላይክ፣ ሼር፣ ሳብስክራይብ ላገበርኩም ቤተሰብ ኩኑ ክብለኩም ይፈቲ። ናይ ሎማዓንቲ ቪድዮታተይ እዚኦም ይመስሉ። ካሊእ መዓልቲ ብካሊእ ቪድዮን ብካሊእ ዛዕባን እስካብ ንጋነ ኣብ ለለኹሞ ሰላም ንዓኹም።